ዓመት ሐዱሽ ተስፋ ሒዙልና ኸመጽ ሐዱሽ ራይ ሐዱሽ ልምዓት ሐዱሽ ሰላም ሐዱሽ ሰነያ ንኽህልወና ናይ ኩልና ትምኒት እዩ እሞ ሰናይ ትምኒቶም ክገልጹልና ሓጻር ግዜ ዝህቦም ንህዝቢ ትግራይ እንኳዕ ኣብፅሐካ ክብሉልና ፈለማ ዶክተር ደጀን መዝገቦ ካብ ውድብ ናጽነት ትግራይ ያቐኒየለይ ዝኸበርካ መላእ ህዝቢ ትግራይ ኣብ ደገን ኣብ ውሽጢ እንትነብር ብሓፈሻ ብፍላይ ድማ ኣብ ኢትዮጵያ ኣብ ሱዳን ካብ ቁፅፅርና ወፃ ኣብ ዘለዉ ከባቢታት ትግራይ ኣብ ሰቐቐንን ስቅቓትን ትነብር ህዝብና ከምኡ ውን ኣብቶም ኣብ ቁፅፅርና ኣለዉ ንብሎም ቦታታት እውን ኣብ ላስቲኽ ተደርቢኻ ከርፋሕ ናብራ ትደፍእ ዘለካ ተመዛበላይና ንጻት እውን እንተኾነ ካብ ተዘክሮ ናውፂናካ ከምዘይንፈልጥ ዝፍለጥ እኳ እንተኾነ እዚ ንሰናበቶ ዘለና ኣረጊት ዘበን ኣረጊት ዓመት ምስ ሙሉእ ዓሰስ ገሰሱ ኣብኡ ገዲፍና ካብዚ እንቕበሎ ዘለና ሓድሽ ዘመን ሓደሽቲ ተስፋታትን ኣተሓሳስባታትን ሒዝና ብሓድሽ ወነ ክንብገስን እህን ምሂን ክንበሃልን ትግራይ ንቕድሚት እትርእ ጥራሕ ንኽትከውንን ዝኾነሉ ግዜ ክኾን ብሽመይን ብሽም ኣመራርሓ ኣባላትን ደገፍትን ውድብ ናጽነት ትግራይ የምነ የቐኒየለይ ካብዚ ብምቕፃል ድማ ንመላእ ህዝቢ ትግራይ ኣብ ውሽጢ ዓዲ ይኹን ኣብ ወፃእን ዘሎ ሰናይ ትምኒቶም ዝገልጹልና ኣይተ ገብረ ትንሳኤ ወልደ ሚካኤል ሳልሳይ ወያነ ትግራይ ኣብ 2016 ዓመተ ምህረት ዝነበሩ ጸገማት ህዝቢ ትግራይ ኣብ 2017 ዓመተ ምህረት ንምፍታሕ ብፍላይ ብወረርቲ ሓይልታት ዝተወረረ መሬትና ብወረርቲ ሓይልታት ዝተፈናቐሉ ደቂ ትግራይ ኣብ ጸገም ዘለ መላእ ህዝቢ ትግራይ ኣብ 2017 ዓመተ ምህረት ብምቕጻል ትግራይና ናይ ልምዓት ናይ ሰላም ናይ ዲሞክራሲ ንክትኸውን ናይ ትግራይ ኣጀንዳ ብሓባር ንክንሰርሕ ከም ውድብ ሳልሳይ ወያነ ትግራይ ንመላእ ህዝቢ ትግራይ ንኩሎም ናይ ትግራይ ተሳተፍቲ ዝኾኑ ኣካላት ፀውዒተ የቕርብ ኣይተ ዶሪ ኣስገዶም ካብ ውድብ ዓሲምባ ትግራይ ኣብዚ ሕዚ እዋን ናይ ህልውና ሓደጋ ገጢምዎ ኣሎ እዚ ጥራሕ ከይኮነስ ኣብ መንጎ ናይ ህወሓት ኣመራርሓ ዝተፈጠረ ዘይምርዳእ እውን እቲ ካሊእ ዓብዪ ሓደጋ እዩ ማለት እዩ ስለዚ ኣብ ዝቕፅል ዓመት ኣብ 2017 ዓመተ ምህረት ብሩህ ተስፋ ሰኒቕና ትግራይና ብልምዓት ብዲሞክራሲ ናብ ቅድሚት ትግስግሰሉ ከምኡ እውን ተፈናቐልና ናብ መረበቶም ዝምለሱሉ ወረርቲ እውን ካብ ትግራይ ተፀራሪጎም ዝወፁሉ ሰናይ ትምኒት ሰናይ ልምዓት ዝረኣየሉ ሓድሽ ዓመት ሰናይ ትምኒተይ ይገልጽ የቐኒየለይ ባሕቲ መስቀለ ኣይክለክ ባሕለየ ክለ